ኣብዚ እሞ ጠምቲ። እንታይ ክትኾን ደለኺ? ናፊቐኪ እኮ እየ ዝብለኪ ዘለኹ። ብሓቂ ጽቡቕ እምበር። ሓቂ እዛ ጽቡቕ ትብል ቃል ትደጋገመ እንዶላ? ባዕልኻ 10 ግዜ እንዳደወልኪ ትረብሽኒ ምሽ ኢልካኒ። ኣብዚ ሕጂ ዘለናሉ እዋን ብፍቕረይ ተጸሊልኪ ምሽ ኣለኺ። ዳሕራይ ኣብ ገለ እዋን ብገለ ምስ ተባኣስናስ ነቲ ሕማቐይ ዘኪርክስ እንታይ ሸፊንኒ ነይሩ? ከመይ ገይረ ወደይ ነዚ ወዲ ፈትየ ገለ ክትብልኒ? ከይተዛረብኩ ኢኻ ውሽጠይ ተንብባ። ዋእ። ከም ቀደምካ ዝሓልየሉ ዘይፈቱ ዓሻ እባ ኩነለይ። ምሽ ትፈልጢ ኢኺ ድምጽኽን ልበይን ኣካለይን ዕረፍቲ ከም ዝኾነ። ኩሉ ከምኡ ብምርጫ። ምርጫይ? ሕራይ ከመይ? ሕቶ ደኣ ሕጂ እዚኣ። ሞያ ካብ ዓራትካ ናብ እንዳ ሻሂ ናብ ካልእ መዘናግዒ ቦታን ኮይንካ ክትፍክረሉ ዘይኮነስ ኣብ ሞያኻ ኣብ ስራሕካ ኮንካ ከተገልግለሉ እዩ ዘለካ። ኣቲ እንታይ ገይረኪ እስኺ ዘይትገድፍኒ ንዓይ? ናባይ ኣይትደውሊ ቴሌፎነይ ዶ ኢለኪ? ምሽ ነጊረካ ክቃጠበካ ስለ ዝደለኹ እየ ከምኡ ገይረ። እወ ብፁእ እየ ብዘይድላዩ ፍቕሩ ተቐተለ። እዚ እቲ ሓቂ ክትፈልጢ። ሸለ ኣነ ደኣ ዘይክትባእሱ ኢለ እየ ዝደሊ። እሞ ከይተረዳእክስ ዓቢ ስራሕ ሰሪሕኪ ደይትብለኒ ደኣ። ቅድሚ ቃላትካ ተግባራትካ ክዛረብ ስለ ዝቐነየ እዚ ነገር እዚ ንዓይ የሐጉሰኒ። እወ ኣነ ሎማዓንቲ ግዲ ሳርፕራይዝ ክትገብረኒ ኢኻ። ኣዘንጊዕካ ጥራይ የፍቅረኪ እየ ከይትብለኒ። ከይትብለኒ። ኣብ ዓለም ከማይ ጌራ ጓል ተፍቅረካ ወረግ ኣይተፈጥረትን የላ። ኣነ እውን ኣይርድኣንን እዩ። ግን በቃ ፍቕሪ ብስማ ኣሚነ እዩ። ኣበይ ከመይ ክመጸለይ ግን እንድዒ ኣቕቢጽኒ በቃ።